ንሓፋሽ ነባሪ ቃልና፣ ስጋ ብጾት እዩ ዘይመውት ማሕላና። መበል 12 ዋዕላ መንእሰያት ህግደፍ ኤውሮጳ ኣብ ሪፓብሊክ ኢጣልያ። ምንቅስቓስ መንእሰያት ህግደፍ ኤውሮጳ ውሁድ መኸተን ነባሪ ልምዓትን ውዱን ሽርክነትን ኣብ ትሕቲ ዝብል ቴማ ካብ 24 ክሳብ 28 መጋቢት መበል 12 ዋዕላ ኣብ ሪፓብሊክ ኢጣልያ ክካየድ ምዃኑ ነበስር። እዚ ኣብ ድሮ ጽምብል ብሩራዊ ኢዮቤል ናጽነት ኤርትራ ዝካየድ ዋዕላ ንኣሳልጦን ብድሆታትን ጉዕዞ መኸተን ልምዓትን፣ ሃገራዊ ቀዳምነታት ልምዓት፣ ምድንፋዕ ውዱን ሽርክነትን ንሰላምን ምዕባለን፣ ውድባዊ ድልዳልን ፖለቲካዊ ህንጸትን፣ ሞያውን ቁጠባውን ዕቤትን ኣበርክቶን ኣብ ዝብሉ ዛዕባታት ክዛተ እዩ። ዋዕላ ብሓያል ስነ ጥበባዊ መሰናዶታት፣ ድራማ፣ ሙዚቃን ምርኢታት ስእልን መጽሓፍትን ክድራዕ እዩ። መበል 12 ዋዕላ መንእሰያት ህግደፍ ካብ ኩለን ጨናፍር ዞባ ኤውሮጳ ዝመጹ ወከልቲ መንእሰያት፣ ሓለፍቲ ሚሽናትን ውዳቤታትን፣ ከምኡውን ዕዱማት ኣጋይሽ ካብ ውሽጢ ሃገር፣ ኣፍሪቃ፣ ማእከላይ ምብራቕ፣ ሰሜን ኣሜሪካን ከእንግድ እዩ። ርሑስ ብሩራዊ ኢዮቤል ናጽነት ኤርትራ። ዓወት ንሓፋሽ። ወዳቢት ኮሚቴ መበል 12 ዋዕላ መንእሰያት ህግደፍ ኤውሮጳ። ሓይሊ መንእሰይ ብስጋ ብጾት ምሒለ ብዓጽመ ስጋይ።